ድምፂ ኣሜሪካ እዩ ብ1925 ሜትር ባንድ ኩሉ ግዜ ምሸት ካብ ሰዓት 4 ስጋብ 4 ፍርቓን ወይ ድማ ካብ ሰዓት 10 ስጋብ 10 ፍርቓን ካብዚ ካብ ዋሽንግተን ዲሲ ብቐጥታ ዝፍኖ ዕለታዊ መደብና ሕዚ ይጅመር። ጥዕና ሃበለይ ከመይ ተምስዩ ዝኸበርኩም ሰማዕትና ከምኡውን ተመልከትና ኣብ ናይ ሎሚ ሶኒ ፈነወና ሎሚ ሶኒ 24 ሓምለ 2015 ወይ ድማ 31 ሓምለ 2023 እዩ። ኣብ ናይ ሎሚ ሶኒ ፈነወና ከዓ ንኹናት ሕድሕድ ሱዳንን ሳዕቤናቱን ዝድህስስ ጸብጻብ ክልወና እዩ። ከምኡውን ሱርዓት መደባትና ስፖርትን ሕርሻን ኣብ ናይ ሎሚ ፈነወና ዝካተት እዮም ክኾኑ ስጋብ መወዳእታ መደብና ምሳና ክትጸንሑ ኢና ንዕድመኩም። ፈለማ ግን ዜና ክነቐድም መናያ ፍርቂ ድሓን ደምሲኹም ዝርዝር ዜና ኣለዎም። ኣብ ኢትዮጵያ ክልል ኣምሓራ ዞባ ሸዋሮቢትን ኣብ ዞባ ሰሜን ወሎ ከተማ ወልድያን ብተኽሲ ሰባት ሙማቶም ተገሊጹ። ኣብ ከተማ ሸዋሮቢት ቅድሚ ትማልን ተኽሲ ደጊሱ ህይወት ሰባት ምጥፉእ ነበርትታ ከተማ ክገልጹ ከለዉ ኣብ ዞባ ሰሜን ወሎ ወረዳ ጉባ ላፍቶ ከዓ ሓላፊ ቤት ጽሕፈት ትምህርቲ ኣቶ ገብረ ገበያው ብቐዳም ከም ዝሞቱ ተገሊጹሎም። ኣብ ሸዋሮቢት ንዝሞቱ ሰባት ብዝምልከት ካብ መንግስታዊ ኮነ ትካላት ሕክምና ሓበሬታ ንምርካብ ዝተገብረ ጻዕሪ ኣይሰለጠን። ቤት ጽሕፈት ፓርቲ ብልጽግና ዞባ ሰሜን ወሎ ግን ሞት ሓላፊ ቤት ጽሕፈት ትምህርቲ ወረዳ ጉባ ላፍቶ ኣብ ማሕበራዊ ገጹ ኣረጋጊጹ ግን ምኽንያት ሞቶም ኣይገለጸን። ነበርትታ ከተማ ግን መንነቶም ብዘይተፈልጡ ሰባት ብጥይት ከም ዝተቐትሉ ንቪኦኤ ገሊጾም ኣለዉ። ብመሰረት ጸብጻብ መስፍን ኣራጌ ካብ ደሴ። ትካል ሓባስ ንብዓት ኢትዮጵያ ኣብዛ ዓመት ልዕሊ 277,000 ቅሬታታት ከም ዝተቐበለ ኣፍሊጡ። እቲ ትካል ሎም ዓመት ዝተቐበሎም ቅሬታታት ምስ ናይ ዝሓለፈ ዓመታት ክነጻጸር እንከሎ ከም ዝወሰኸ ኣፍሊጡሎም። ሓላፊ ትካል ሓባስ ንብዓት ኢትዮጵያ ዶክተር እንዳለ ሃይሌ ብዛዕባ እቲ ዓመታዊ ጸብጻብ ንድምፂ ኣሜሪካ ኣብ ዝሃብዎ መብርሂ ምውሳኽ ብዝሕቲ ቅሬታ ብቐንዱ ምስቲ ኣብ ከተማታት ክልል ኣምሓራ ዘሎ ንተመዛበልቲ ሓረስቶት ካሕሳት ዘይምኽፋል ጸገም፣ ምስቲ ኣብ ክልል ኦሮምያ ከተማ ሸገር ዘሎ ምፍራስ ኣባይትን ምስቲ ጫካ ፕሮጀክት ተባሂሉ ዝፍለጥ ህንጸት ቤተ መንግስቲ ኢትዮጵያን ዝተተሓሓዘ ከም ዝኾነ ኣመልኪቶም። ዶክተር እንዳለ ሃይለ ከም ዝሓበርዎ እቶም ኣብያተ ዕዮ መንግስቲ ድማ ንምኽርን ውሳነን እቲ ትካል ተቐቢሎም ናይ ምፍጻም ግቡእ ከም ዘለዎም ኣብሪሆም። እቲ ትካል ነቲ ዝተውሃቦም ምኽሪ ኣይፈጸሙን ኣብ ልዕሊ ዝበሎም ኣካላት መንግስቲ ክሲ ከም ዘቕረበን ንፌደራል ፖሊስ ኢትዮጵያ፣ ንፖሊስ ኣዲስ ኣበባን ንኮሚሽን ጉምሩክን ሓዊሱ ናይ ዝተፈላለዩ ትካላት ጉዳይ ድማ ናብ ፓርላማ ኢትዮጵያ ከም ዝመርሖውን እቶም ሓላፊ ሓቢሮም። ካብ መንጎቶም ዝተኸሰሱ ፈጸምቲ ኣካላት መንግስቲ ድማ ምምሕዳር ከተማ ባህር ዳርን ምምሕዳር ከተማ ይርጋዓለምን ከም ዝርከብዎም ዶክተር እንዳለ ወሲኾም ገሊጾም። ከም ጸብጻብ ወኪልና ገብረ ሚካኤል ገብረ መድህን ካብ ኣዲስ ኣበባ። እዚ ድምፂ ኣሜሪካ እዩ። ዋዕላ ማንዴላ ፌሎውሽፕ ንመንእሰያት መራሕቲ ኣፍሪቃ ሎሚ ኣብ ዋሽንግተን ዲሲ ተኸፊትሎም። እዚ ብሚኒስትሪ ወፃኢ ኣሜሪካ ዝዳሎ ዋዕላ ካብ ዝተፈላለያ ትሕቲ ሰሃራ ሃገራት ኣፍሪቃ ዝመፁ ኣስታት 700 መንእሰያት ዝሳተፍዎ ኮይኑ ክሳብ ረቡዕ ዝቕጽል እዩ። ሎሚ ኣብ ናይ መኽፈቲ መደረ እንኳዕ ደሓን መጻእኩም ብምባል ዝተቐበልዎም ኣብ ሚኒስትሪ ወፃኢ ኣሜሪካ ምክትል ሚኒስትሪ ንጉዳያት ትምህርትን ባህልን ኤታን ሮዘንወግ እቶም መንእሰያት ካብ 50,000 ኣመልከቲ ዝተመርጹ ምዃኖም ድሕሪ ምሕባር መሪሕነትኩም ኣብዚ ዝውዳእ ዘይኮነስ ምስ ተመለስኩም ቀጻልነት ዘለዎ ክኸውን ይግባእ ኢሎም። እዞም መንእሰያት መራሕቲ ኣብዚ ናይ 3 መዓልትታት ተዋዕልኦም ንሓድሕዶም መርበብ ብምኽፋት ሓሳባት ክለዋወጡን ምስ ሰበስልጣን ኣሜሪካን ሲቪል ማሕበራትን ክራኸቡን ምዃኖም እቲ ዝወፀ መደብ ይሕብር። ኣብዚ ዋዕላ መንእሰያት ኣፍሪቃ ብርክት ዝበሉ ሰበስልጣንን ፍሉጣት ሰባትን መደረ ዘስምዑ ኮይኖም ኣብ ምዝዛሙ ከዓ ሚኒስትሪ ወፃኢ ኣሜሪካ አንቶኒ ብሊንከን ናይ መዕፀዊ መደረ ከም ዝገብሩ ተሓቢሩሎም። ብመሰረት ጸብጻብ ነቲ ዋዕላ ዝከታተሎ ዘሎ ተወልደ ወልደ ገብርኤል። እዚ ድምፂ ኣሜሪካ እዩ። ኣሽሓት ነቲ ወተሃደራዊ ዕልዋ ዝድግፉ ዜጋታት ኒጀር ናብ ርእሲ ከተማ ኒያሜ ብምውሓዝ ባንዴራ ሩስያ ከም በልብሉን ንመራሒ ሩስያ ዝምጉሱ ጭርሖታትን ብምሓዝ ትማሊ ሰንበት የስምዑ ምንባሮም ወኪላትና ካብቲ ቦታ ጸብጺቦም። እቶም ናብ ኤምባሲ ፈረንሳ ኣብቲ ሃገር ዝመርሑ ጉጅለ ኣብቲ መናድቕ ባንዴራ ሩስያን ኒጀርን ክሰቕሉ ተራእዮም ኣለዉ። ነቲ ዕልዋ መንግስቲ ዝመርሑ ወተሃደራውያን ኣዘዝቲ መንግስቲ ፈረንሳ
ነቶም ካብ መዝነቶም ዝተኣልዩ ፕሬዚደንት ባዞም ንምምላስ ትልሚ ከም ዘለውዎ ከሲሶም ኣለዉ። ኤውሮጳዊ ሕብረትን ኣሜሪካን ነቲ ዝተፈጸመ ዕልዋ መንግስቲ ብምቋም ፕሬዚደንት ባዞም ናብ መዝነቶም ክምለሱ ጸውዒ እዩ። ዞባዊ ኪዳን ኤካዋስ እውን ብተመሳሳሊ ኣብ ልዕሊት ወተሃደራዊ ጉጅለ እገዳ ብምግባር ናብ ንቡር ኩነታት ክምለሱ ናይ ሓደ ሰሙን ዕድል ሂብሎም። ንሱ ምስ ዘይፍጽሙ እንኮላይ ብሓይሊ ሓዊሱ ስልጣን ናብ ዝግብኦ ክመልስ ምዃኑ እቲ ኪዳን ኣመልኪቱሎ። እዚ ድምፂ ኣሜሪካ እዩ። ሰበስልጣን ፓኪስታን ኣብ ሰሜናዊ ምዕራብ ክፍለ ግዝኣት ካይበር ፖኩክዋ ትማሊ ሰንበት ኣብ እዋን ፖለቲካዊ ሰልፊ ብዝተፈጸመ መጥቃዕቲ ጥፊእኻ ምጥፋእ ብውሕዱ 45 ሰባት ተቐቲሎም ልዕሊ 130 ሰባት ከዓ ከም ዝቆሰሉ ኣፍሊጦም። ብዓሰርተታት ዝቁጸሩ ብደም ዝጨቀውን ዝቆሰሉን ሰባት ናብ ሆስፒታል ባጀር ከም ዝመፁ ገሊኦም እውን ካብ ኣምቡላንስ ተጸሮም ከም ዝኣተው ተገሊጹሎም። ኣብ ፓኪስታን ድሕሪ ዓሚ ኣብ መንጎ ታሕሪክ ጣሊባን ፓኪስታንን ኢስላማባድን ዝተገብረ ምቁራጽ ተጻብኦ ዝጠሓስ ንነጀው ሚሊሻታት ሙስሊም ዝፍጽሞ መጥቃዕትታት ወሲኹሎም። ኣብ ዝቐረባ እዋን ኣብ ኣሜሪካ ኣስታት 200 ሚልዮን ሰባት ኣብ ትሕቲ ምኽራዊ ሓበሬታ ሓያል ዋዕ ወይ ከዓ መጠንቀቕታ ውሕጅ ምንባሮም ዝዝከር እዩ። እዚ ከምዚ ኢሉ እንከሎ ገለ ክፋል ህንዲ ምዕልቕላቕ ማይ ከጋጥሞ ከሎ ኣፍጋኒስታን ድማ ብምኽንያት ሓያል ዋዒ ሕፅረት ማይ ኣጓኒፍዋ ይርከብ። እዚ ሓድሽ ተርእዮ ንቡር ክኸውን ከም ዝኽእል ተመራመርቲ ከባቢ ኣየር የጠንቀቑ ኣለዉ። ሪፖርተር ድምፂ ኣሜሪካ ኣራሽ ኣራብሳዲ ንዘዳለዎ ጸብጻብ ሳራ ፍስሃየ ከተቕርቦ እያ። ኣብ ደቡባዊ ምዕራብ ኣሜሪካ ትርከብ ፊኒክስ ጎደናታታ ብሓያል ዋዒ ይቃጸል ኣሎ። ዳርጋ ሙሉእ ወርሒ ሓምለ ምባል ይከኣል መጠን ዋዒ 43 ዲግሪ ሴንቲግሬድ ወይ እውን ልዕሊኡ ኮይኑ ተራእዩ እዩ። ደዞን ተባሂሉ ኣብ ዝፍለጥ ናይ ቴንዳ ገዛውቲ መብዛሕትኦም ጎደና ሓደር ዝርከብሉ ከተማ በቲ ብርቱዕ ዋዒ በረኻ ናይ ሙማት ዕድሎም ዝዛየደ እዩ። እዚ ብርቱዕ ዋዒ ከተማ ፊኒክስ ሰባት ዝሑል ኣየር ክረኽቡ ዝኽእልሉ ስጉምቲ ከተናዲ ኣገዲድዋ እዩ። ሰሞያ ብወገኖም ብምኽንያት ውፅኢት ውጥን ከተማታት ኣብ ከተማ ዝነብሩ ማሕበረሰባት ግዳያት ተሓያል ዋዒ ይኾኑ ምህላዎም ይዛረቡ። ጀርሚ ሆፍማን ዳይሬክተር ፍትሒ ከባቢ ኣየርን ጽዕንቶ ትሕቲ ቅርጺ ኣሜሪካን እዮም። እዞም ከባቢታት ብዙሕ ኣግራብ ዘይብሎም ዝበዝሐ ትሕቲ ቅርጺ ብዙሕ ፀዓት ፀሓይ ዝመጥጥ ከም መዕረፉ መኻይንን ጽርግያታትን ዘለዎምን ስለ ዝኾኑ መጠን ዋዕዞም ከባቢታት ይውስኽ። ብምዃኑ ንኸም ማሕበረሰብ ሕብርን ትሑት ኣታዊ ዘለዎምን ኣዝዩ ሓደገኛ እዩ ይብሉ። እዚ ቀጻልነት ዘለዎ ልዑል መጠን ዋዒ ነቶም ኣብ ምቾት ዝርከቡ ኣባላት ማሕበረሰቡን እንትኾኑ ነቶም ከተግብርዎም ዝግብኡ መጠንቀቕታታት ኣካላቶም እንተዘይተኸቲሎም ኣብ ሓደጋ ክወድቁ ከም ዝኽእሉ እዮም ዝዛረቡ። ፊኒክስ ኣብዚ ዓመት ንበይና ኣይኮነትን ብዝለዓለ ዋዒ ትሳቕ ዘላ። ሓበሬታ ሃገራዊ ኣገልግሎት ኩነታት ኣየር ኣሜሪካ ክሳብ መወዳእታ ዝሓለፈ ሰሙን 300 ሰባት ኣብ ትሕቲ ምኽራዊ ሓበሬታ ዋዒ ወይ መጠንቀቕታ ውሕጅ ከም ዝነበሩ ይሕብር። እዚ ከምዚ ኢሉ እንከሎ ትካል ኩነታት ኣየር ህንዲ ኣብዚ ዓመት እዚ ድሮ ካብቲ ንቡር ብ200 ዝበዝሐ ዝናብ ዝሃረመሉ ወቅቲ ኣብ ዝተፈላለዩ ዞባታት ካብ ብርቱዕ ክሳብ ኣዝዩ ብርቱዕ ዝናብ ክዘንብ ከም ዝኽእል መጠንቀቕታታት ኣውፅኡ እዩ። ዛጊድ ብሰንኪ ልዑል ዝናብ ልዕሊ 100 ሰባት ሞይቶም ኣስታት 1600 ሄክታር መሬት ብውሕድ ተሓፂቡ። እዚ ካብቲ ኣብ ርእሰ ከተማ ኣፍጋኒስታን ዝፍጸም ዘሎ ዝተፈለየ ስእሊ እዩ። ዓለማዊ ማዕበል ሙቐትን ከቢድ ድርቅን ነበርቲ ከተማ ካቡል ልዑል ዋጋ ክኸፍሉን ማይ ንምርካብ ነዊሕ ርሕቐት ክጓዓዙን ኣገዲድዎም ኣሎ። ተመራመርቲ ከባቢ ኣየር እዚ ወርሒ ሓምለ ኣብ ክብረ ወሰን ዝተመዝገበ ውዒ ወርሒ ምዃኑ ይገልጹ። ኣብ መወዳእታ ሃገራት ንዓለማዊ ለበዳ ምትካኽ ትንባኾ ንምቁፅጻርን ንምግታእን ፖሊሲታት ብምትግባረን ቁፅሪ ሽጋራ ዘትክኹ ነኪዩን ህይወት ሰባት ምድሓን ተኻኢልን ክብሉ ውድብ ጥዕና ዓለም ሎሚ ሰኒ ዘውፅኦ ጸብጻብ እዩ። ዝርዝርተን ኣብ ምንካይ ምትካኽ ትንባኾ ዝሰጎማ ሃገራት እውን ኣውፂኢሎም። እዚ ሓድሽ ኣሃዛዊ ጸብጻብ ከም ዘርእዮ ውድብ ጥዕና ዓለም ቅድሚ 15 ዓመት ዘውፅኦ ንምቁፅጻር ትንባኾ ዝሕግዙ 6 ስጉምትታት ንሚልዮናት ሰባት ካብ ጎዳኢ ሳዕቤን ትንባኾ ተኸላኺሉሎም ኣሎ። እቲ ኣብ 2008 ዝወፀ ጥቕሉል ስጉምትታት መንግስታት ንኣጠቓቕማን ምግታእን ምትካኽ ትንባኾ ክቆጻጸሩ፣ ንሰባት ካብ ሓደጋ ምትካኽ ትንባኾ ክከላኸሉሎም፣ ምትካኽ ከቋርጹን ክሕግዝዎም፣ ብዛዕባ ሓደገኛ ሳዕቤን ትንባኾ ብዝተፈላለየ ሜላታት መራኸቢ ክገልጽሎምን ኣብ ልዕሊ ትንባኾ ግብሪ ክውስኹን ዝጽውዕ እዩ። 5.6 ቢልዮን ማለት 71% ህዝቢ ዓለም ኣብዘን እንተወሓደ ንሓደ ካብዞም ህይወት ኣድሕን ዝኾኑ ስጉምትታት ዝተግበረ ሃገራት ከም ዝነብር እውን ኣብ ውድብ ጥዕና ዓለም ዳይሬክተር ምስጓም ኩነታት ጥዕና ገሊጾም ኣለዉ። ዜና በዝተፈጺሙ
واشنطن دي سي كاب زركب دمز أمريكا نايلومي سوني فنونا إخوم تكاتاتولو زلخوم نبت فلاماي تبصابنا خنسجر كوينا السودان أبز حلف ميازيا خلت عسران حموشتن كابز جمرنا دحر 19 سوداناوين سدتنياتات ناب سودان ناب دبوب سودان كمزاتو حبرات هاجرات أفليت كساب مودعتا زعامات تقصري بعد فخمز زايد دما تقميتو له هنري ويلكنز كاب رانك دبوب سودان زلأخوض أبصاب تولد ولا قبريل كاروي دحرتي أمونغو وتادرا حيلن قلت وهابي دقاف حيلن استولع كينات كاب سودان ناب دبوب سودان زهادمو قصرهم لعلي 100 الشح كخون كله مبزحت يوم جن زيغاتات دبوب سوداني انتخون لعلي 19 الشح سوداناويان سجيرهم مارلو كم حبريتا حبرات هاجرات مالاكا أحمد عبد الله كمسومون كاب كارتوم هاديما ناب دبوب سودان زعتوتيام قدمي مهداما سبعة أسبيزا خجز مسوسة كم استقتلت تجلس دكي 13 عمد دكا مسؤول كم زنبرون تذكر والله يا أخي لما نوقعت جزء من البيت كله حرق طبعا حتى أوراق نص زبز حيك فال جزانا نديدون عانينيو ورقات منتنا نديدو كله نبرتنا نديدو كلت دكنا علي كم زعتو أي فلتن بهوات إنبرو أينبرون زفلتو نجر يلن تبل ملاك أحمد ودي 10 عامات ودا محمد حواتو كم زنافقو ميزارب كان أيام نسمح شديد كان قاعدنا نلعب كان أيام نسمح شديد وكان قاعدنا نلعب ونضحك ونتونس تحاوسنا إنا ننبر نيرنا بحبار نتساوتن نحقوسن نيرنا كل جزينا بحنسابنا نحلفو نيرنا إبل أزود 10 عامات زي زحزن زانتا زي والقاوي زانتا يكون مبر دلنايتهم كالو سدتنياتون أب سنفلالي زلهم زيغاتات دبوب سودان ناب تكبرات عيو هاجرهم تدميرهم كخون يخوليهم اتهم سدتنياتات سودان دما أب مابان استبحالي معقبي كأتو يقبرالهم أب جوبا نايز ركب زي منقستاوي تحلق قجل دايركتر ادمن دياكاني اتهم سدتنياتات كبيد بدهو قد إموام كمزلو يزارب Yes, Sudanese refugees have a critical challenge in terms of access. እቶም ስደተኛታት ምስቶም ተመለስቲ ደቂ ሃገር ከተወዳድሮም ከለኻ ዝያዳ ብድሆ እዩ ዘለዎም ከም ደቂ ሃገር ክረኣዩ ኣይክእሉን እዮም ይብል እዚ ዳይሬክተር ገለ ካብቶም ስደተኛታት ሕክምና ከም ዘድልዮም ግን ከም ዘይረኽቡ እዮም ዝገልጹ ፋጢማ አቡበከር ሓንቲ ካብኦም እያ ብሕማም ኩሊት ከም እትሳቕን ናብ ጁባ ክወስድዋ ከም ዝነበረዋ ግን ከዓ ዛጊድ ትፈልጦ ከም ዘይብላ ትገልጽ እታ ደቃ ኣብ ካርቱም ዝጠፍእዋ ማላክ ኣሕመድ ሕጂ ወይ ክትሕጎስ ወይ ክትቀብጽ ዳሃዮም ክትሰምዕ ትምነይ ኩሉ ነገር ኣብ ኢድ ኣምላኽ እዩ ትብል ጸብጻብ ሄንሪ ዊልኪንስ እዩ ካብ ራንክ ደቡብ ሱዳን فنو دمز أمريكا أخم تكتاتلو زلخوم فاستفلاليو هاقراون عالم لخاون صابات نابز قبربولو مدب سبورت إنا بس إحنا نركب بترسلت عنكم السعبة واليد والله نابو خسكركم ኣብቲ ኒውዚላንድን ኣውስትራልያን ብሓባር ዘዳልዎ ዘሎ ጽዋዕ ዓለም ኩዕሶ እግሪ ናብ ግጥማት ኣውዲቕካ ምሕላፍ ዝበቕዓን ካብቲ ግጥማት ወፃኢ ዝኾናን ጋንታታት ንጹር እናኾነ ይመጽእ ኣሎ ስፓኝን ጃፓንን ናብ ካልኣይ ዙር ክሰግራ ከለዋ ዛምቢያን ኮስታሪካን ድማ እተን ቀዳሞት ነናብ ሃገረን ዝመለሳ ኮይነን ኣለዋ ጋንታ ሞሮኮ ንጋንታ ደቡብ ኮርያ 1-0 ስዒራታ ተኣምር እዩ ኣብቲ ግጥማት ናይ ምጽናሕ ተስፋውን ረኺባላ ኖርዌይ ንፊሊፒንስ 6-0 ቀፂዓታ ሃያል ውቅዒት ንሃየለት ትመጽእ ዘላ ጋንታ ጃፓን ንስፓኝ 4-0 ምስዓራ ተጠቃሳይ እዩ ብጋንታ ጀርመን ብሰፊሕ ኣፈላላይ ዝተሰዓረት ዛምቢያ እውን ተዓዊታላ ንጋንታ ኮስታሪካ 3-0 ቀፂዓታ ፖርቹጋልን ናይጄርያን 0-0 ተፈላለየን التاناغاريت هاجر أستراليا نكندا 4-0 أوارداتا صدق أسرر خنحبركم كاب مدب حدا سويسرلاند النرويج أبزولت الدرجة كركبا خلوا نيوزيلاند ون تصفى اللوا
ካብ ምድብ 2 ኣውስትራልያን ናይጄርያን ሓሊፈን ካናዳ እውን ተስፋ ኣለዋ ካብ ምድብ 3 ጃፓን ብ9 ነጥቢ ስፓኝ ብ6 ነጥቢ ምሕላፈን ተረጋጊጹሎ ካብ ምድብ 4 ኢንግላንድ ምሕላፍ ኣረጋጊጻ ዴንማርክን ቻይናን ተመሳሳሊ ዕድል ኣለዎን ካብ ምድብ 5 ኣሜሪካ ኔዘርላንድን ፖርቹጋልን ሰለስቲአን ናይ ምሕላፍ ዕድል ኣለዎን ካብ ምድብ 6 ፈረንሳ ጃማይካን ብራዚልን ተመሳሳሊ ዕድል ኣለዎን ካብ ምድብ 7 ስዊድን ምሕላፋ ኣረጋጊጻ ኢጣልያ ዝሰፍሐ ዕድል ኣለዋ ካብ ምድብ 8 ኮሎምቢያ ምሕላፋ ዳርጋ ኣረጋጊጻላ ጀርመንን ሞሮኮን ተመሳሳሊ ዕድል ኣለዎን ሓደ ጸወታ ዝተረፈን ጋንታታት ምስተጋጠማ ዝሓለፋን ዝወደቃን ጋንታታት ንጹር ክኸውን እዩ ዝቕጽል ግጥማት ግጥም ኣውዲቕካ ምሕላፍ ክኸውን እዩ ናብ ፕሪምየር ሊግ ዓዲ እንግሊዝ ክንከይድ ግጥማት ፕሪምየር ሊግ ዓዲ እንግሊዝ ንምጅማር 11 መዓልታት ተሪፍዎሎ ጋንታታት በርንሌይን ማንቸስተር ሲቲን ብዘካይድዎ ግጥም ክኽፈት እዩ ካብ ዜናታት ፕሪምየር ሊግ ከወፃና ኣብ እዋን ግጥም ሕማቕ ባህሪ ዘርእዩ ተጻወትን ኣሰልጠንትን ብርቱዕ መቕጻዕቲ ከም ዝብየኖም መጠንቀቒ እናተውሃበ ጸኒሑ እዩ ብመሰረት እቲ ዝወፂኡ ዘሎ ሓድሽ ሕጊ ተጻወቲ ንናይ ዳኛ ቁመናን ቦታን ንኸይደፍሩ ፈጺሞም ከይትንክፉን ዝእዝዝ ኮይኑሎ ብዘይካዚ 2 ወይ ካብኡ ንላዕሊ ተጻወቲ ብተጻባኣይ መልክዕ ንዳኛ እንተኸቢቦሞ እቲ ዳኛ ቢጫ ካርድ ክህቦም ከምኡውን ፌደሬሽን ኩዕሶ እግሪ ሪፖርት ከቕርብን ዝሓትት እዩ ብዘይካዚ ካብ መንጎ ዓለምትን ተሓጋገዝቱን ዋላ ሓደ ሰብ እውን ኣብ እዋን ግጥም ናብ ሜዳ ኣትዩ ንዳኛን ሓገዝቱን ክብድህዎም ከም ዘይፍቀድን ኣብ ቦትኦም ጥራሕ ኮይኖም ነቲ ኩነታትን ነቲ ግጥምን ክከታተሉን እቲ ሓድሽ ሕጊ ጠቒሱሎ ዳያኑ ከከም ኣገባቡ ብጫን ቀይሕን ካርድታት ኣንጻር ዘይግቡእ ባህሪ ኣርዮም እዮም ኢሎም ዝገመትዎም ውልቀ ሰባት ከርእዩ ይኽእሉ እዮም ዝብል ስልጣን እውን ተዋሂቦም ኣሎ እዚ ኣገዳሲ ሕጊ ብፌደሬሽን ኩዕሶ እግሪ ኤንግላንድ ኣብ ግጥማት ፕሪምየር ሊግ ዝትግበር እምበር ብካልኦት ፌደሬሽናት ወይ ከዓ ኮንፌደሬሽናት ብፊፋ ንግዚኡ ኣብ ጥቕሚ ኣይውዕልን ግን ዘይተርፍ ይመስል ፈረንሳውን ተሰላፋይ ፓሪስ ሰን ጀርመንን ኪልያን ኤምባፔ ምስታ ኩንታላት ገንዘብ ምህነኒ ዘቕረበትሉ ናይ ስዑድያ ጋንታ አልሂላል ኣብ ዋጋ ዕዳጋ ከም ዘያቱ ኣፍሊጡ ንሱ ነዚ ዝገለጸ ጋንታ አልሂላል ምስኡ ዝላዘብ ሓንቲ ጉጅለ ካብ ስዑድ ዓረብ ናብ ፓሪስ ድሕሪ ተላኢኻ ምዝራባ እዩ 1 ቢልዮን ዩሮ ክንከፍለካ ኢና ከም ዝበልዎ ይዝከር ብሽክለታ ንጋንታ ቤይኮስ በልዴዚ ዝስለፍ ኤርትራዊ ተቐዳዳማይ ብሽክለታ ናትናኤል ብርሃነ ትማሊ ሰንበት ኣብ ቱርኪ ኣብ ዝተኻየደ ናይ ሓደ መዓልቲ ቅድድም ግራንድ ፕሪክስ ኩልቴፕ ካልኣይ ደረጃ ሒዙ ዛዚምዎ ኣብቲ ውድድር ቀዳማይ ዝወፀ ካዛክስታናዊ ዳኒል ማሩክሄን እዩ ሳልሳይ ዝወፀ እውን ወዲ ሃገር እዩ አንተን ኩዝማን ይበሃል ንጋንታ ቤይኮስ በልዴዚ ዝወከለ ኤርትራዊ መንግስት ጴጥሮስ መበል 37 ኣትየሎ ካብ ዜናታት ብሽክለታ ከይወፃና ሓደ ዜና ዕረፍቲ ክንውስኸልኩም ወዲ 17 ዓመትን ኣሜሪካዊ ኮኸብ ተወዳዳራይ ብሽክለታ ከምኡውን ኣባል ሃገራዊት ጋንታ ብሽክለታ ኣሜሪካ ዝነበረ ማግነስ ዋይት ኣብ ኮሎራዶ ኣሜሪካ ብመኪና ምስ ተገጨወ ከም ዝዓረፈ ተፈሊጡ ንፌደሬሽን ብሽክለታ ኣሜሪካ ዝዘርግሖ መግለፂ ዝጠቐሰ ትካል ዜና ሮይተርስ ዋይት ንሃየለ ዓቢ ዝነበረ መንእሰይ እዩ ነይሩ ንሃገር ወኪሉ ኣብ ዝተፈላለዩ መድረኻት ተወዳዲሩ ከም ዝተዓወተን ኣብ ዝቐረባ ናብ ኣየርላንድ ከይዱ ንክወዳደር ይቀራረብ ከም ዝነበረን እቲ ዜና ጠቒሱሎ ስፖርታዊ ዜና ተፈጺሙ እዚ ድምፂ ኣሜሪካ እዩ ስዒቡ ዝቐርብ መደብና መደብ ሕርሻ እዩ ኣብ ትግራይ ወረዳታት ቆላ ተንቤን ላዕላይ ማጨው ዘዘራረብናዮም ሓረስቶት ብዘይ ድኹዒ ግራቶም ይዘርኡ ከም ዘለው በዚ ድማ ክንዲ ተዝድለ እቶት ዘይክንረክብ ንኽእል ኢና ዝብል ስግኣት ከም ዘለዎም ሓቢሮም ቢሮ ሕርሻን ሃፍቲ ተፈጥሮን እቲ ክልል ብወገኑ ኣብቲ ክልል ሕፅረት ድኹዒ ከም ዘሎ ብምሕባር ኣብዚ ሰሙን ግና ዩርያ ዝተባሃለ ዓይነት ድኹዒ ናብቲ ክልል ምእታው ምጅማሩ ሓቢሩ ኣሎ زرزرو ملقيتها صباحا نمدب حرشا خمس سعبات دالي والله.
ኣብ ክልል ትግራይ ወረዳ ቆላ ተንቤን ጣብያ በጋሽኻ ነባር ዝኾኑ ሓረስታይ ቀሺ ኪዱ ገብረ ሚካኤል ከባቢኦም ከቢድ ኩናት ዝተኻየደሉ ምዃኑ ብምዝኻር ኣብቲ ከባቢ ሰላማውያን ዜጋታት እውን ተቐቲሎም ነይሮም ኢሎም ላዕሊ 2 ዓመት ዝወሰደ ኩናት ሓሊፉ ሰላም ኣብ ዝኾነሉ እዋን ንሕርሻዊ ማእቶት ዝኸውን ዘበናዊ ድኹዒ ሲኢና ክብሉ ሓቢሮም ኣብ ናይሎም ዘበን ክራማት ኣብቲ ከባቢ እኹል ዝናብ እናዘነበ ዋላ እንተኾነም መዳበርያ ዝለመደ ግራት ብዘይ ማዳበርያ ንፈጣሪ ኣሚኖም ይዘርኡ ከም ዘለዉ ሓቢሮም እኽልዎ ኢለ ለምዘን ብጣዕሚ ዝናብ ብጣዕሚ መሊኡ ምሉእነት ኣለና ለምዘን ጥራይ መዳበርያ ያለየና ካሊእ የላ እኽልዎ ኢለ ያባና ኸ ለምዘን እውን ምክፍፋል ጠጠው ካብ ዝብል ኣዋርሕ ከም ዝተቆፀረ ዝገለጹ እቶም ሓረስተን ሰባት ብጥሜት ይጽገመለው ክብሉ ሓቢሮም የለን ረዳእታ ዝበሃል የላ ግዛዕ ብሓጋይ ኣብቱ ልዕላብ ጥሪ ድዩ ወገን ሓንቲ ግዜ ቁርቦ ዝሓይላነት ክስቆሙ ዝሓድር ያኒ እንዲ ላው ቁልጭ መጽእ መንግስቲ ይበና ዝኾን ልብልኒ ብጣዕሚ ተስፋኒ እዝና ጠጠው ኮይኑ ታው ላብ ይዝውጋዕ ኣሎ ዳኛ ኸኒዮ ዲ መርሐኛና ዲ እያ ካሊ ኣብቲ ከባቢ ዝረኸብኩ ተኻየደሉ ብምዃኑ ዝተደርበይን ዝተቐበሩን ተተኮስቲ ዘለዎ ከባቢ ኢሎም ብምኽንያት እዚ ድማ ቅድሚ ሕዚ ዝተኸልዎም ተኽልታት ማንጎ ብምኽንያት ስጋኣት ተተኮስቲ ከም ዘይኽስኹስዎም ገሊፆም ነታጉይ ዝኾነ ቀለቤት ዝመስል ነይሩ ነታጉይ ኣብዚ ልዕሊ 10 ኾነ ወቲልና እዩ እስኮስ ብሓባር ይሰርሑ ታሕተ ብኣካል ትሪኦ ትኽእል ኢኻ ብሓባርና ሰርሑ እዮም ብሓባር ተፈናጅሩ እንዲያም ቀረብ መዓልቲ እያ ነይራ قدم خذون تناجرين يرى بتعمل أنا لم تيجي تفكسي لمن أنا لا لسجني إني لو مصر رأخو سلا لسجت أخذي فتشاي تجهرنا يريا بصورة على الليل بيجي يريا دي أخذي شوان تري الله إلى الدولة أنا في الدولة اليوم تاب مستجهرني حملة تري لها بيجي ثالث واحد يجي تروح ينزرعي بتعمس نعمل دورس هذا جني ኣቢሮ ማሕበራዊ ጉዳይን እግሪ ምትካልን ክልል ትግራይ ኣብቲ ሓባሪ ጉጅለም ምምካን ሰብኣዊ ፈንጂ ኣይተ ተስፋይ አብርሃም ኣብ ዝሓለፈ ወርሒ ንድምፂ ኣሜሪካ ኣብ ዝሃብዎ መብርሂ ኣብ ብዙሓት ከባቢታት ገና ተተኮስ ብሉ ሓቢሮም እዮም ኣብዚ ሕዚ እዋን ዳሕሳስ ዝተገበረሎም ኣብያተ ትምህርቲ ምዃኖም ድማ ገሊፆም ነይሮም እዮም ሓላፊ ዘፈር ቁጠባ ወረዳ ቆላ ተንቤን ኣይተ ጎይቶኦም ገብረ ሃዋርያ ኣብታ ወረዳም መዳበርያን ምሩፅ ዘርእን ብዘይ ምህላው ሓረስቶት ብባህላዊ መንገዲ መሰሰኒ ምህርቲ እታወታት ኣሰናዲዮም ክጥቀሙን ምሩፅ ዘርኢ ድማ ነንባዕሎም ክትሓጋገዙ ይስራሕ ከም ዘሎ ተዛሪቦም እዮም ኣብቲ ወረዳ ናይ ርዳእታ እኽሊ ምክፍፋል ብምቁራፁ ድማ ኣብ ልዕሊ ነበርቲ ጉድኣት ይበፅሕ ከም ዘሎ ሓቢሮም እዮም በዚ ድማ ክሳብ ሕዚ 15 ህፃናት ዝርከብዎም 100 ዝኾኑ ሰባት ኣብ ዝሓለፉ 2 ኣዋርሕ ህይወቶም ሓሊፉ ክብሉ ሓቢሮም መንግስቲ ዝግበር ዝነበረ ድጋፋት እዚ በትኾነታት ዘቋረፀ እዩ ዝመስል መዳበርያ ማለት ዘመናዊ ድኹዕ ኣብ ዘይብሉ ምሩፅ ዘርኢ ኣብ ዘይብሉ ንኦም ዘድሊ ኬሚካላት ነቲ ዝራእቲ ዘድሊ ኬሚካላት ኣብ ዘይብሉ እዋና ዘለና ሕዚ ነዚ ያው ከም ሕርሻ ንገብሮ ዘለና ታዘላ ተሃፍቱ በኣልክዕ በጋው ክትጥቀም ዘርኢ እውን ካነ ባዕሉ ክላወጥ እምበር ዝመፅእ ምሩፅ ዘርኢ የለን ኣብ ውስናት ጣብያታት ተወረዳ ድማ ባለ ስለዚ ተረኣየ ፀረባለ ኣብ ዘየለሉ ግዜ ብምዃኑ ድማ ነቲ ኩነታት ኣፀጋሚ ገይርዎ ክብሉ ሓቢሮም ኣብ ዞባ ማእኸል ትግራይ ወረዳ ላዕላይ ማጨው ጣብያ መደጎ ዝረኸብክዎም ሃለቃ ኣረፋይነ ሕደጎ ዝተባሃሉ ካሊእ ሓረስታይ ብወገኖም ቅድሚ ሕዚ ዘበናዊ ድኹዒ ወይ ድማ መዳበርያ ክንዲ ዝደልይዎ ይረኽቡ ከም ዝነበሩ ብምዝኻር ሎም ዘበን ግን ብዘይ ማዳበርያ ግራቶም ይዘርኡ ከም ዘለዉ ሓቢሮም ዘራ ናይ ኣምላክ ተወቆል ተኸይ ክትጠፍት ጥራያን ዘራ ኣለና ተረኸብና እንወስዕና ብላዕሊ ተሲና ግን ክትጠፍድ እያ ክትወቆል ኣይትፍለጥ ታወራ በቃ ናይ ኣምላክ እያ ኣኸለ ዳይሬክተር ዝራእትን ልሙዕነት ሓመድን ቢሮ ሕርሻን ሃብቲ ተፈጥሮን ክልል ትግራይ ኣይተ ሰለሞን ገብረ ስላሰም ኣብቲ ክልል 1.3 ሚሊዮን ሄክታር ተሓራስ መሬት ከም ዘሎ ገሊፆም ኣብዚ ሕዚ እዋን ኣብ ትሕቲ ግዝያዊ ምምሕዳር ትክልል ዝመሓደር 754,063 ሄክታር ብዘርኢ ከም ዝተሸፈነ ሓቢሮም እዮም ሕፅረት ዘበናዊ ድኹዒ ከም ዘሎ ዝገለጹ ኣይተ ሰለሞን ዩርያ ዝተባሃለ ዘበናዊ ድኹዒ ኣብዚ ሰሙን ናብቲ ክልል ምእታው ከም ዝጀመረ ሓቢሮም እዮም እዚ ዓይነት ዘበናዊ ድኹዒ ዘርኢ ድሕሪ ምዝርኡ ኣብ ውሽጢ 30 መዓልታት ኣብ ጥቕሚ ዝውዕል ብምዃኑ ንምህርቲ ሓጋዚ እዩ ክብሉ ገሊፆም መዳበርያ ብዋኑ ኩምፅና ምስ ድሕርቲ ናይ ክራም ስምምዕነት ዝነበረ ዝተፈጠረ ኣግሪመንት ብኡ ተተሓሒዙ ናብ 800,000 ኩንታል መዳበርያ ይድልና ኢልና ኸይድና ስለዚ እዚ ትዕደጋ ንክወፅእ ኤክስፕ ፈት ኣብ ግንቦት ወርሒ እዩ ተኻይዱ ማለት እዩ ስለዚ ናይ ምድንጓይ ኣብቲ እዋን ዘርኢ ዝርከበና እዋን እቲ ናይ ዕደጋ ኩነታት ተፈፂሙ ዘሎ ማለት እዩ ንሱ እውን ብዝፈጠሮ ናይ ምድንጓይ ንባዕሉ ኣብቲ መዳበርያ ናብ 151,000 ዝኸውን ምስ መፀ ካብኡ ቀፂሉ እናተደረናበለ ናብ 175,000 በፂሕና ነይሩ ኣብ ውሽጢ ዝክልተ መዓልቲ ግን ሕዚ እቲ ፃዕዳ መዳበርያ ማለት እዩ ዩርያ ዝበሃል መዳበርያ ንሱ እቲ መርከብ ኣትያ ናብ ምጓዓዝ ዝርከብ ዘሎ ማለት እዩ
ስለዚህ ደሚር ካጥቅል ለቢልካ ስጋ ሕዚ ዘሎ ኣብ ስጋዕ ናይ ትማሊ ዝኣተወና ክባህልና ናብ ከባቢ 3,7,4,900 ኩንታል ያው መዳበርያ ናብ ትግራይ ኣሲሎም ማለት እዩ። ናብቲ ክልል ይኣቱ ዘሎ ዘመናዊ ድኹዒ ብቕልጡፍ ናብ ሓረስቶት ክባጻሕ ይስራሕ ከም ዘሎ ኣይተ ሰለሞን ገሊጾም። ኣብ ዞባታት ማእኸልን ሰሜን ምዕራብን ክልል ትግራይ ዝናብ ዝሓሸ እዩ ዝበሉ ኣይተ ሰለሞን ኮይኑ ግና ኣብ ዞባታት ምብራቕ ደቡብ ምብራቕን ደቡብን ግና ሕፅረት ዝናብ ከም ዘሎ ገሊጾም እዮም። ንድምፂ ኣሜሪካ ሙልጌታ ጽበሃም መቐለም። ፈነወ ድምፂ ኣሜሪካ ኢኹም ትከታተሉ ዘለኹም። ኣብ ዜናና ከም ዝተኸታተልኩም ሞያሌ ብዝብል ኣህፅሮተ ቃል ዝፍለጥ ዋዕላ ተበግሶ ምትእስሳር መንእሰያት ኣፍሪካ ሎሚ ኣብ ዋሽንግተን ዲሲ ተጀሚሩ ኣሎ። እዚ 1700 መንእሰያት ኣፍሪቃ ዝሳተፍሉ ዘለዉ ዋዕላ ክሳብ ረቡዕ ከቕኒዩ ተወልደ ወልደ ገብርኤል ኣብ መኽፈቲ እቲ ዋዕላ ተረኺቡ ነይሩ። ሕዚ እውን ኣብ መስመር ይርከብ። ከመይ ጸኒሕካ ተወልደ? ድሕርቲ ዝለኣካዮ ዜና ዘሎ ምዕባለ እንታይ ይመስል? ሓፈሻዊ ሃዋህው እቲ ዋዕላ ጅማርኡ ኸ ከመይ ተዓዚብካዮ? ሰላም ሰረ ከምኡውን ሰላም ሰማዕቲ። ውዕውዕ ሃዋህው ዋዕላ መንእሰያት ኣፍሪካ ቀፂሉ ይርከብ። ኣብ ገጽቶም መንእሰያት ዝረኣይ ህንጡይነትን ብርትዕን ፍልይ ዝበለ ይመስል። ኣብ ሰዓት እዚ በብጉጅለ ተኸፋፊሎም ብዛዕባ ስነ ሓሳብ ኣመራርሓን መሪሕነትን ከምኡ ብዛዕባ ናብ ሃገራቶም ተመሊሶም ክልውጥዎ ወይ ክጸልዎ ዝደልዩ ጉዳያት ዝምልከት ኣብ ሓሳባት ኣብ ምልውዋጥዮም ዝርከቡ ዘለዉ ሳራ እዞም መንእሰያት ድሮ ዝሕግዞም ትምህርቲ ክቐስሙ ቀንዮም እዮም። ኣብቲ ዜና ከም ዝጠቕሰ ኣብ 28 ትካላት ትምህርቲ ተመዲቦም ንሓደ ወርሕን ፈረቓን ክስልጥኑ ጸኒሖም ኣለዉ። ካብ መንጎኦም 10 ሚታዊ ዝኾኑ ምናልባት ክሳብ 100 ማለት እዩ ክሳብ ዝመጽእ መስከረም ንተወሳኺ ስልጠና ክጸንሑ ምዃኖም ተሓቢሩ ኣሎ። ተረፈ ጽባሕ ምስለ ስልጣን ኣሜሪካን ካልኦትን ክራኸቡ እዮም። ጽባሕ ሰሉስን ድሕሪ ጽባሕ ረቡዕን ክንመለሶ ኢና ሳራ። የቐኒልና ተወልደ ኣብ ናይ ጽባሕን ከምኡ ድማ ረቡዕ ስፍሕ ብዝበለ ጸብጻባት ክህልውና እዮም። ናብ ዝቕጽል መደብና ክንሰግር ጻል ለውጢ ከባቢና ንምፍላጥ ኣብ ዘጸግመሉ እንሪኦ ምስክውንነት ምግጣም ኣብ ዝኣብየሉ ጭቡጥ ሓበሬታ ንደሊ ካብቲ ሙሉእ ዛንታ ገለ ክፋል ጥራሕ ምስል ንሰምዕ እምነት ንስእን ኣብ እዋን ቅልውላው ሕልምታትናን ተስፋታትናን ዝሐሸ ጽባሕ ኣብ እንመነየሉ ኣብ ናጻ ፕረስ ንምርኮስ ድምፂ ኣሜሪካ በበይኖም ዛንታታትን ፍጻመታትን ህዝቢ ዝዛረቦን ንምፍላጡ ዘጸግሞን የቕርብ። በበይኖም ኩርናዓት ዓለም ኣራኺብና ብሓቅን ጭቡጥ ሓበሬታን ነተኣሳስሮም። ኣብ ድምፂ ኣሜሪካ ምሉእ ምስሊ ኢና ንህብ። እዚ ሬድዮ ንትከታተሉና ብሓፂር ማዕበል ብ1925 ሜትር ባንድ ሳተላይት ኢትዮሳት ከምኡውን ብዩቱብን ፌስቡክን ብቐጥታ ዝፍኖ ድምፂ ኣሜሪካ እዩ። ድምፂ ኣሜሪካ ብኣቆጻጽራ ሰዓት ኢትዮጵያ ካብ ሰዓት 4 ክሳብ 4 ፈረቓን ከምኡውን ብኣቆጻጽራ ሰዓት ኤርትራ ካብ 10 ክሳብ 10 ፈረቓን ምሸት መዓልታዊ ዝፍኖ ናይ ፍርቂ ሰዓት መደብ እዩ። ሰማዕትና ኣብ ናይ ሎሚ ፈንወና ምስ ዋና ሰናዳኢ ኣብርሃም ተስፋልኦል ኣዋደዲ ድምፅን ፊልምን ከምኡውን ፈነወን ንጉሱ ታምሬ ኣሰናዳኢት ማሕበራዊ ገጻትናን መርበብ ሓበሬታናን ወይንታ ኸይዳንን ኩሎም ኣሰናዳእቲ ሰብ ሞያ ቴክኒክን መደብን ብሓንሳብ ምሳኹም ጸኒሕና ስለትምክትታልኩም ኣዝና ኢና ነመስግን። ብሩኽ ምሸት ድሓን ሕደሩ።